መራሒት መንግስቲ ሽወደን ወይዘሮ ማግዳሌና ኣንደርሾን ገበን ዝፈጸሙ ሰባት ካብዛ ሃገር ክስጎጉ ከም ዘለዎም ክትብል ሓሳብ ከም ዘቕረበት ክፍለጥ ተኻኢሉ ኣሎ። ኣብ ዞባ ስቶክሆልም ብዙሓት ሆስፒታላት ኣብ ናይ ህጹጽ ግዜ ምምሕዳራዊ ጉዳያት በጺሖም ከም ዘለዉ ጸብጻባት ሓቢሮም። ጥዕና ሃበለይ ዝኸበርኩም ተኸታተልቲ መደብ፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 15 ታሕሳስ 2021 ዝተዳለወ መሰናዶ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ምሳና ክትጸንሑ ዝዕድመኩም መሓሪ ብርሃም እየ። ድሕሪ እዚ መሰጋገሪ ዝሰማዕኩም ኣርእስተን ዜናን ካልኦትን ዘጠቓለለ ናብ ዝርዝር ዜና ክመርሓኩም እየ። ምሳና ጽንሑ። ኣብ ሃገረ ሽወደን ገበን ዝፈጸሙ ናይ ወጻኢ ሃገር ዜጋታት ክስጎጉ ከም ዘለዎም መራሒት መንግስቲ ሽወደን ወይዘሮ ማግዳሌና ኣንደርሾን ምስ ጋዜጣ ዳግንስ ኒሄተር ኣብ ዝገበረቶ ቃለ መጠይቕ ሓቢራ። ገበን ዝፈጸሙ ወጻእተኛታት ናብ ሃገሮም ክስጎጉ ከም ዘለዎም ከም ትኣምንን ብወገና ድማ ገበነኛታት ክንሰጉግ ኢና ክትብል ንመንግስታ ወኪላ ኣብ ዝሃበቶ ቃል ኣፍሊጣ ኣላ። እዚ ኸኣ ብመሰረቱ ኣብ ልዕሊ ስርዓተ ሕጊ ሽወደን ዘለዎም እምነት ዝገልጽ ክትብል ማግዳሌና ኣንደርሾን መርገጺ መንግስታ ከም ዝሓበረት ተሓቢሩ ኣሎ። ሚኒስተር ሚግሬሽን ኣንደሽ ኢግማን እቲ ድሕሪ ናይ መጨረሻ ፍርዲ ዝትግበር ናይ ምስጓግ ገደብ ግዜ ካብ 12 ኣዋርሕ ናብ 6 ኣዋርሕ ክጎድል ሓድሽ እማመ ናብ ባይቶ ሽወደን ከቕርብ ካብ መንግስቲ ማግዳሌና ኣንደርሾን ሓላፍነት ተዋሂብዎ ከም ዘሎ ጸብጻባት ኣረጋጊጾም። ነዚ ንምትግባር ካብ ባይቶ ሽወደን ሰፊሕ ደገፍ ክረክብ ተስፋ ዝገበረ እቲ ሚኒስተር ትምኒታ ከትምኒት ናይ መራሒት መንግስቲ ማግዳሌና ኣንደርሾን እውን ከምኡ ከም ዝኾነ ሓቢሩ ከም ዘሎ ክፍለጥ ተኻኢሉ ኣሎ። ብዛዕባ ሓምላይ ሰልፊ ከም ኣካል መንግስቲ እንተዝኸውን ነይሩ ግን እዚ እማመ ሕጂ ዝቐርብ ዘሎ ናብ ባይቶ ሽወደን ኣይምቐረበን ነይሩ ክብሉ ብዙሓት ተዓዘብቲ ከም ዝገለጹን ንማግዳሌና ኣንደርሾን ተመሳሳሊ ሕቶ ከም ዝቐረበላን እዚ ንምምላሱ ኸኣ ኣሸጋሪ ከም ዝኾነ ኣብቲ ቃለ መጠይቕ ከም ዝሓበረት እታ ቀዳመይቲ ሚኒስተር ገሊጻ ኣላ ክብል ዳግንስ ኒሄተር ኣብ ዘስፈሮ ጽሑፍ ሓቢሩ ኣሎ። ኣብ ዞባ ስቶክሆልም ዝርከባ ሆስፒታላት ሶደርሹኪስ፣ ዳንድሪድን ካልኦትን ብሰንኪ ብዝሒ ሕሙማት ኮቪድ-19፣ ወቕታዊ ሕማም ኢንፍሉዌንዛን ሓደጋታት ሸተት ኢልካ ኣብ ምውዳቕ ዘስዓቦ ዕልቕልቕ ናብ ስታፍ ሙድ ወይ ከዓ ናብ ህጹጽ ግዜ ምምሕዳራዊ ኩነታት መደብ ከም ዝተሰጋገሩ ሬድዮ ሽወደን ካብ ስቶክሆልም ኣቃሊሑ ክብል ኣዜና ተተ ሓቢሩ ኣሎ። ስታፍ ሞድ ወይ ከዓ ህጹጽ ኩነታት ምምሕዳር ዝተባህለ ኣብ ሆስፒታላት ኣብ መንጎ ኣባላቶም ዝግበር ግዝያዊ ዝኾነ ዳግመ ስርርዕ ምግባር ከም ዝኾነ፣ ናበየናይ ቦታ መን ክሰርሕ ከም ዝግባእ ህጹጽ ዝኾነ ናይ ቦታ ምቅይያር ንምግባር ኣብ ሕክምና ዝተኣታተወ ኣሰራርሓ ምዃኑ ይፍለጥ። እዚ ዓይነት ኣገባብ ንውሕስነት ሕሙማትን ሰራሕተኛታትን ተባሂሉ ዝውሰድ ስጉምቲ ከም ዝኾኑ ሰበ ስልጣን ጥዕና ዞባ ስቶክሆልም ሓቢሮም ኣለዉ። እዚ ከምዚ ኢሉ እንከሎ ካብ ዝሓለፈ ሰሉስ ጀሚሩ ኩሎም ልዕሊ 60 ዓመት ዝዕድሚኦም ተቐማጦ ስቶክሆልም ጸረ ኮቪድ-19 ዝኾነ ሳልሳይ እብረ ክታበት ክወሃቡ ከም ዝጀመሩ ኣገልግሎት ዜና ተተ ሓቢሩ ኣሎ። ሳልሳይ እብረ ክታበት ንክወስዱ ዝደልዩ ሰባት ካብ ሰሉስ ጀሚሮም ኣብ ዘሎ እዋን ቆጸራታት ክሕዙ ጀሚሮም ከም ዘለውን እቲ ናይ ቆጸራ ምትሓዝ መስርሕ ይቕጽል ከም ዘሎን እቲ ዕድላት ከዓ ንስጋብ መወዳእታ ወርሒ ናይ ዲሰምበር ተኸፊቱ ከም ዘሎ ክፍለጥ ተኻኢሉ ከም ዘሎ ካብ ምምሕዳር ስቶክሆልም ዝተረኽበ ሓበሬታ ኣረጋጊጹ ኣሎ። ሳልሳይ እብረ ክታበት ክወስድ ዝደሊ ሰብ ካብታ ካልኣይቲ እብረ ክታበት ዝወሰደሉ ግዜ ብውሕዱ 6 ኣዋርሕ ዘሕለፈ ክኸውን ከም ዝግባእ እውን እቲ ሓበሬታ ኣረጋጊጹ። ኣብ ቀርኒ ኣፍሪቃ ዝካየድ ዘሎ ኲናት ሰብኣዊ መሰላትን ግህሰት ናይ ብዙሕ ዓለም ለኻዊ ተጣበቕቲ ሰብኣዊ መሰላት ዝምጉትሉ ዘለዉ ናይ ምዝራብን ከምኡ እውን ናይ ምንቅስቃሳት ነጻነትን ብዙሓት ግህሰት ሰብኣዊ መሰላትን ኣብ ኢትዮጵያ ይበጽሑ ከም ዘለዉ ጸብጻባት ኣረጋጊጾም። ኣብዚ ሰሙን እዚ ሲፒጄ ዝተባህለ ዓለም ለኸ ተጣባቒ መሰላት ጋዜጠኛታት ኣብ ዝሓለፈ ሰሙን ኣብ ዘውፅኦ ጸብጻብ ኢትዮጵያ ጋዜጠኛታት ብምእሳር ኣብ ትሕቲ ሰሃራ ካብ ዝርከባ ሃገራት ብኻልኣይ ደረጃ ከም ዝተሰርዐት ኣፍሊጡ ነይሩ። እታ ቀዳመይቲ ኣብቲ ዞባ ብጋዜጠኛታት ብምእሳርን ሃለዋቶም ብምጥፋእን ዝተፈልጠት ኤርትራ ቀዳመይቲ ክትኮን ከላ ካልኣይቲ ከዓ ኢትዮጵያ ተሰሪዓ ከም ዘላ ክፍለጥ ተኻኢሉ። ኣብ ጽባሕ እቲ ጸብጻብ ድማ ሰለስተ ጋዜጠኛታት ዝተፈላለየ መራኸቢ ብዙሓን ካብ ከተማ ኣዲስ ኣበባ ብኣባላት ጸጥታ ተኣሲሮም ኣበይ ከም ዝኣተዉ ከም ዘይተፈልጠ ክፍለጥ ተኻኢሉ ኣሎ። መሰረት እቲ ሓበሬታ መስራቲ ኢቡንቱ ዝተባህለ ብዩቲዩብ ዝፍኖ ምድላው ኢያስፔድ ተስፋየ ዝተባህለ ጋዜጠኛን ቅድሚ ኩሎም ኣብ ቀይዲ ዝኣተወ ኮይኑ ብ28 ሕዳር 2014 ኣቆጻጽራ ኢትዮጵያ ካብ መንበሪ ገዝኡ ከም ዝተወስደ ወላዲት ኣዲኡ ንቢቢሲ ከም ዝተዛረባ ዝዝከር እዩ። ስዒቡ መስራትን ዋና ኣሰናዳእን ተራራ ኔትወርክ ዝተባህለ ኣብ ዩቲዩብ ዝመደበሩ ማዕከን ዜና ታምራት ነገራ ብ1 ታሕሳስ 2014 ኣቆጻጽራ ግእዝ ካብ መንበሪ ገዝኡ ከም ዝተወስደ በዓልቲ ቤቱ ንቢቢሲ ከም ዝሓበረት ይፍለጥ። ሳልሰይቲ ጋዜጠኛ መኣዛ መሓመድ ዝተባህለት ኮይና ብ2 ታሕሳስ 2014 ኣቆጻጽራ ግእዝ ካብ እንዳወለዳ ከም ዝተወስደት ዓባይ ሓፍታ ኣገኘሁ ወርቅ ኣበበ ንቢቢሲ ከም ዝሓበረት እውን እቲ ዜና ኣረጋጊጹ ኣሎ። ኩሎም እዞም ዝተጠቕሱ ጋዜጠኛታት ኣብ ሰዓታት ረፋድ ካብ መንበሪ ገዝኦም ምስ ተወስዱ ኮይኖም ገዛውቶምን ዝሰርሑሉ ቦታን ከም ዝተፈተሸን ናይ ኮምፒውተራትን ሃርድ ዲስክ መቕድሒ ድምፂ ናውትን ከምኡውን ካሜራታት ብፖሊስ እታ ሃገር ከም ዝተወስዱ ድማ ቤተሰቦም ገሊጾም ኣለዉ። ቅድሚ ክልተ ኣዋርሕ ኣብ ቀይዲ ውዒሉ ትማሊ ሶኒ 12 ብዕለት 14 ታሕሳስ ናብ መጋባእያ ቀሪቡ ተፈቲሑ ዝተባህለ ጋዜጠኛ ኣሃዱ ራድዮ ዝተባህለ ክብሮም ወርቁ ዝርከቦም ኣርባዕተ ጋዜጠኛታት ኣበይ ከም ዝኣተዉ ከም ዘይተፈልጡን ይኹን እምበር ቤት ፍርዲ ተፈቲሖም እኳ ኢሉ እንተኾነ ስድራ ቤቶም ግን ናብ ገዝኦም ከም ዘይኣተዉ እዮም ዝገልጹ። እዚ ከምዚ ኢሉ እንከሎ ሱዳን ሰራዊታ ናብቲ ምስ ኢትዮጵያ ዘሰሓሕባ ዘሎ ዶባት ክልቲአን ሃገራት ተጸግዕ ምህላዋ ከም ዝሓበረት ተፈሊጡ። ሱዳን ነቲ ብኢትዮጵያ ተታሒዙ ነይሩ ዝበለቶ ኣብ ልዕሊ ኣብ ልሙዕ ናይ ሕርሻ መሬት ኣልፋሽጋ ዝርከብ መሬት ሙሉእ ንምሙሉእ ተቆጻጺራቶ ምህላዋ ዝገለጸት ኮይና ሰራዊት ሱዳን ንሱዳናውያን ነበርቲ እቲ ከባቢ ሙሉእ ውሕስነት ከም ዝህብዎም ብምግላጽ ቀሲንኩም ደቅሱ ዝብል መልእኽቲ ከም ዘመሓላለፉሎም እውን እቲ ዝተረኽበ ዜና ኣረጋጊጹ። ብዕለት 1 ታሕሳስ ሱዳን ከም ዝሓበረቶ ሰራዊታ ነቲ ኣብቲ ኣሰሓሕቢ ቦታ ናይ ኣልፋሽጋ ዳግማይ ክሰፍር ፈቲኑ ዝነበረ ሰራዊት ኢትዮጵያ ድሕሪ ምልውዋጥ ተኹሲ ናይ ከቢድ ብረትን ሙሉእ ንምሙሉእ ጸራሪጋ ከም ዘውጻቶ ምግላጻ ይዝከር። ኣብቲ ብ27 ሕዳር ኣብ ብርክት ታናውራን ዝተባህለ ክፋል ናይ ኣልፋሽጋ ኣብ ዝተኻየደ ምልውዋጥ ናይ ተኹሲ 21 ካብ ሰራዊት ሱዳን ከም ዝሞቱን 30 ከም ዝቆሰሉን መንግስቲ ሱዳን ምግላጹ ዝዝከር ኮይኑ፣ እዚ ሓድሽ ናይ ምትፍናን ኩነት ስዒቡ ወታደራዊ ሓላፊ ሱዳን ሌተናል ጀነራል ዓብደልፈታሕ ኣልቡርሃን ሃገሩ ዋላ ሓንቲ ኢንች ካብ መሬታ ናብ ኢትዮጵያ ኣሕሊፋ ከም ዘይትህብ ከም ዝገለጸ እቲ ዝተፈነወ ሓበሬታ ኣረጋጊጹ ኣሎ። ይኹን እምበር ኤታማዦር ሹም ሰራዊት ኢትዮጵያ ጀነራል ብርሃኑ ጁላ ድሕሪ መግለጺ ናይቲ ሱዳናዊ ጀነራል ነቲ ካብ ሱዳን ዝቐረበ ክሲ ብምንጻግ ሃገሩ ኣብ ልዕሊ ሱዳን መጥቃዕቲ ከም ዘይፈጸመት ኣሉታ ሂቡ ከም ዘሎ እውን ተሓቢሩ ኣሎ። ኣብ መጀመር ናይ ዝቕጽል ዓመት ኤውሮጳዊ በዓል መዚ መድሃኒት ሓምሻይ ፍርያት ክታበት ከጽድቕ ትጽቢት ከም ዝግበረሉ ሰበ ስልጣን እቲ በዓል መዚ ካብ ብራስለስ ሓቢሮም። እቲ ፍርያት ኖቫቫክስ ዝኾነ ክታበት ካብቶም ቅድሚ ሕጂ ኣብ ዕዳጋ ቀሪቦም ዝነበሩ ካልኦት ክታበት ፍልይ ዝበለ ዓይነት ቴክኖሎጂ ተሰሪሑ ተባሂሉ ኣሎ። ከም ጸብጻብ መድሃኒታት ዓለም ዝተባህለ ማዕከን ከም ዝሓበሮ፣ እዚ ክታበት እዚ ካብ ፕሮቲናዊ ነገራት ዝተሰርሐ ኮይኑ፣ ካብቲ ናይ ቫይረስ ፕሮቲን ካብ ዝተወስደ ክፋል ኣብ ላቦራቶሪ ክፈሪ ዝተገብረ ክታበት ከም ዝኾነ እውን ተሓቢሩ ኣሎ። ብተወሳኺ እውን እቲ ክታበት ነቲ ናይ ሰውነትና ካብ ሕማም ዝከላኸል ክፋል ኣንጻር እቲ ቫይረስ ተወሳኺ ዓቕሚ ክህብ ዝኽእል ፍልይ ዝበለ ዓይነት መበራትዒ ከም ዘለዎ እውን እቶም ክኢላታት ሓቢሮም ኣለዉ። ኖቫቫክስ ኣብ ዝሓለፈ ወርሒ ሕዳር ተቐባልነት ንኽረክብ ናብ ኤውሮጳዊ በዓል መዚ መድሃኒት ማለት ኤማ ፍርያቱ ዘቕረበ ኮይኑ፣ ነዚ ሕቶ ተቐቢሉ ድማ ኣብ ልዕሊ እቲ ክታበት ንዝተወሰነ ግዜ ገምጋም ድሕሪ ምክያድ ኤማ ቅድሚ ሕጂ ቅድሚ ሓድሽ ዓመት ምእታዉ እዚ ክታበት ናብ ዕዳጋ ክበጽሕ ፍቓድ ዝህበሉ ተኽእሎ ከም ዘሎ እቲ ካብ ብራስለስ ዝተረኽበ ዜና ኣረጋጊጹ ኣሎ። ኮሚሽን ኤውሮጳ 200 ሚልዮን ዝኸውን ክታበት ካብ ኖቫቫክስ ኣቐዲሙ ከም ዝጠለበ ክፍለጥ ከም ዝተኻእለን ካብዚ ድማ እቲ 2.2 ሚልዮን ዝኸውን መንግስቲ ሽወደን ክወስዶ ውዕል ዝኣተወሉ ምዃኑ ጸብጻባት ኣረጋጊጾም ኣለዉ። ኣብዚ ኣብ ከተማ ስቶክሆልም ሎሚ ካብ ሰዓታት ቅድሚ ቀትሪ ክሳብ ሰዓት 5 ኣጋ ምሸት መንግስቲ ሽወደን ኣብ ኣተሓሕዛ ምጥርናፍ ስድራ ቤታት ናይቶም ብዝተፈላለየ መንገዲ ናብ ሽወደን ብምእታው ዕቑባ ዝተዋህቡ መብዛሕቶም ናይ ኤርትራ መበቆል ዘለዎም ሰባት ኣብ ዝተፈላለየ ቦታ ንጉዳዮም ብዝምልከት ዘዳለውዎ ሰላማዊ ሰልፊ ኣብ ዝተፈላለዩ መንግስታውን ህዝባውን ቦታታት ብምብጻሕ ከም ዘካየዱ ተሓቢሩ። ኣብቲ ዝተኻየደ ሰላማዊ ሰልፊ ብኣማኢት ዝቑጸሩ ሰብ ጉዳይ ተደጋገፍትን ኣብቲ ሰልፊ ብምስታፍ መንግስቲ ሽወደን ነቲ ብሰንኪ ስደት ኣተፈላልዩ ዘሎ ስድራ ቤታት ንምጥርናፍ ዝካየድ ዘሎ መስርሕን ዝኽተሎ ዘሎ መስርሕ ጥራይ ዘይኮነስ ንስድራ ቤት ንምጥርናፍ ኣብ ስራሕ ዘለዉ ዓንቀፍቲ ቅድመ ኩነት እውን ዳግመ ግምት ክግበረሎም ከም ዝሓተቱ ልኡኻት ሃርሞኒ ሜድያ ኣብቲ ቦታ ተረኺቦም ነቲ ሰላማዊ ሰልፊ ዘዳለውዎ ጸብጻብ ኣረጋጊጹ ኣሎ። ኣብቲ ሰላማዊ ሰልፊ ብኣማኢት ዝቑጸሩ ኤርትራውያንን ደገፍቶምን ከምኡ እውን ሰብ ጉዳይ ናይቲ ናይ ስድራ ቤት ምጥርናፍ መስርሕ ኣብ ሽወደን ጀሚሮም ዘለዉ ዓበይትን ንኣሽቱን ሕጻናትን ከይተረፉ ከም ዝተሳተፉ ክፍለጥ ተኻኢሉ ኣሎ። ምስ ሃርሞኒ ሜድያ ቃል ዝሃቡ ዝተፈላለዩ ናይቲ ሰላማዊ ሰልፊ ተሳተፍትን ሕጻናትን ዓበይትን መንግስቲ ሽወደን ኣብ ምጥርናፍ ስድራ ቤታት ዝኽተሎ ዘሎ ኣገባብ ቅኑዕ ከም ዘይኮነን ነዚ ንምምሕያሽ ክብል እዚ ሰላማዊ ሰልፊ እዚ ብምውዳእ ጥርዓኖም ከቕርቡ ከም ዝተገደዱ እውን ኣብቲ ዝሃብዎ ንሃርሞኒ ሜድያ ኣብ ዝሃብዎ ቃል ኣፍሊጦም ኣለዉ። ካብዚ ብምቕጻል ጸብጻብ ካብ ገለ ካብቲ ናይ ሰላማዊ ሰልፊ ከነቕርበልኩም ኢና። ድሕሪ እዚ ሓጺር ጸብጻብ ናብ ሓጸርቲ ዜናታት ከሰጋግረኩም እየ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ከኣ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። Hej, jag heter Rahel. Jag saknar min mamma så mycket. Jag har inte träffat min pappa 7 år och nu har jag träffat min pappa, och nu har jag inte träffat min mamma 2 år. Jag har gjort 2 år. Jag saknat dem. Jag vill vara med alla mina familjer. Jag vill inte att några av mina familjer ska bli borta från mig. Jag vill bara alla mina familjer ska vara med mig. Jag saknar dem. Jag saknar dem så mycket. Jag kan inte sova. Jag kan inte sova i kvällen. Jag saknar dem alltid. ሃገረ ኣውስትራልያ ነቲ ቅድሚ ክሪስማስ ኣብ ዘሎ እዋን ቀይድታት ዕጽዋ ክለዓል ምዃኑ ቃል ኣትያ ብምንባራ፣ ዋላ እኳ መጠን መልከፍቲ ኮቪድ ልዑል እንተኾነ፣ ዝነበራ ቀይድታት ዕጽዋ ከም ዘልዓለት ገሊጻ ኣላ። ኣስታት 89 ሚእታዊት ካብቶም ልዕሊ 16 ዓመት ዝኾኑ ዜጋታት እታ ሃገር ምሉእ እብረ ክታበት ዝወሰዱ ብምዃኖም፣ ዝተወሰደ ውሳነ ምዃኑ ከም ዝተገለጸ እቲ ዝተረኽበ ሓበሬታ ኣነጺሩ። ካብ ጽባሕ ዓርቢ ጀሚሩ ምኽዳን ማስክ ዘይተኸትቡ ሰባት ናብ ኣብያተ ምግብን ባራትን ዓበይቲ ኣጋጣምታት ከይኣትዉ ዝኽልክል ቀይድታት እውን ምሉእ ብምሉእ ከም ዝተላዕሉ ተፈሊጡ ኣሎ። ዶባት እታ ሃገር ንኹሎም ዝተኸትቡ ወጻእተኛታትን ተማሃሮን ፍሉይ ናይ ስራሕ ፍቓድ ዘለዎም ሰባትን ክፉት ከም ዝኾነ እውን እታ ሃገር ኣብ ዝዘርግሓቶ ጋዜጣዊ መግለጺ ሓቢራ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ንለበዳ ኦሚክሮን ኣመልኪቱ ናይ ህጹጽ እዋን ኣዋጅ ድሕሪ ምትሕልላፍ ኣብ ሃገር እንግሊዝ ኩሉ ልዕሊ 18 ዝዕድሚኡ ክኽተብ ምዃኑ ሓቢሩ። ማዕበል ለበዳ ኦሚክሮን ዝመጸና ምህላዉ ማንም ክጠራጠር ዘይብሉ ምዃኑ ክብል ጆንሰን ብመገዲ ቴሌቪዥን ኣብ ዘመሓላለፎ መግለጺ ኣመልኪቱ ኣሎ። ኩሎም ክኽተቡ ዝደልዩ ሰባት እዚ ክታበት ንኽበጽሖም ከም ሸቶ ተታሒዙ ኣሎ ዝበለ ጸብጻብ ቢቢሲ፣ ገሊኡ ሕክምናዊ ቆጸራታት ነዚ ተባሂሎም ክውንዘፉ ክግበሩ ምዃኖም እውን ተሓቢሩ። መጠንቀቕታ ኮቪድ ኣብ ክብ ምባሉ ድሕሪ ምግላጹ ሓደ ሰዓት ድንጉዩ ኢሉ ጆንሶን ትማሊ ሰንበት ኣብ ዝሃቦ መግለጺ፣ ብሰንኪ ልዑል ለበዳ እዚ ቫይረስ እቲ መጠንቀቕታ ናብ ራብዓይ ደረጃ ክብ ክብል ተገይሩ ምህላዉ ኣተሓሳሲቡ። ራብዓይ ደረጃ መጠንቀቕታ ዝለዓለ መጠን መጠንቀቕታ ምዃኑ ዝፍለጥ ኮይኑ፣ ብሪጣንያ ወርሒ ግንቦት ኣብዚ ደረጃ ምንባራ ዝዝከር ከም ዝኾነ ይፍለጥ። ሓድሽ ዙር ቫይረስ ኮሮና ዝኾነ ኦሚክሮን ኣብ መላእ ዓለም ብዘገርም ፍጥነት ይላባዕ ምህላዉ ውድብ ጥዕና ዓለም ኣጠንቂቑ ኣሎ። ዛጊት ኣብ 77 ሃገራት ቫይረስ ኦሚክሮን ተራእዩ ከም ዘሎ ኣብቲ ዝተኻየደ ጋዜጣዊ ዋዕላ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ገብረየሱስ፣ ሕጂ እውን እዚ ቫይረስ ዘይተራእየለን ሃገራት ከም ዝበዝሓ እኳ እንተገለጸ፣ ነዚ ቫይረስ ንምቅላስ እኹል ቃልሲ ይግበር ዘይምህላዉ ከም ዘሻቐሎ ኣመልኪቱ ኣሎ። ርግጽ እዩ፣ ነዚ ቫይረስ ሸለል ምባል ከም ዝጎድኣና ተረዲእና ኣለና ዝበለ እቲ ሓላፊ ውድብ ዓለም ጥዕና፣ ኦሚክሮን ካብቶም ካልኦት ቫይረሳት ዝቐለለ ሕማም እኳ ዘስዕብ እንተኾነ፣ እቲ ዘሎ ገዚፍ ቁጽሪ ሕሙማት ግን ንማእከላት ጥዕና ብምጭንናቕ ከቢድ ጸቕጢ ክፈጥር ይኽእል እዩ ብምባል ኣተሓሳሲቡ ኣሎ። ኦሚክሮን ኣብ ወርሒ ሕዳር ኣብ ደቡብ ኣፍሪቃ ከም ዝተረኽበ ዝፍለጥ ኮይኑ፣ ኣብታ ሃገር እዚ ሕማም የስፋሕፍሕ ስለ ዘሎ፣ ፕረሲደንት እታ ሃገር ሲሪል ራማፎሳ በዚ ሕማም እውን ተታሒዙ ኣብ ውሸባ ከም ዝርከብ ጸብጻባት ሓቢሮም ኣለዉ። ኣብ ሃገረ ኣሜሪካ ዛጊት 800,000 ኣሜሪካውያን ብሕማም ኮቪድ ከም ዝሞቱ፣ እዚ ድማ ዝበዝሐ ሰባት ዝቐተለ ሃገራዊ ለበዳ ከም ዝገብሮ ተጸብጺቡ። ኣብ ሃገረ ኣሜሪካ ቁጽሪ ተለከፍቲ ኮቪድ 50 ሚልዮን ከም ዝበጽሐ ዝሓለፈ ሶኒ ዝተገልጸ ኮይኑ፣ ዝበዝሑ ግዳያት ሞት እዚ ሕማም ዘይተኸትቡን ምዃኖም፣ እዚ ሞት ድማ ኣብ ዓመት 2020 ከምኡውን 2021 ከም ዝተኸሰተ ተመልኪቱ ኣሎ። እዚ እናኾነ፣ መጠን ሞት ግዳያት ኮቪድ ሕጂ እውን ብናህሪ ይውስኽ ምህላዉ ዝገለጸ እቲ ሓበሬታ፣ ኣብ ዝሓለፈ 11 ሳምንታት ጥራይ 100,000 ሰባት ከም ዝሞቱን፣ እዚ ድማ ኣብ ዝኾነ ግዜ ኣብ ሃገረ ኣሜሪካ ካብ ዘጋጠመ መጠን ዝለዓለ ከም ዝኾነ ኣገልግሎት ዜና ቢቢሲ ሓቢሩ። እዚ ዝረኣይ ዘሎ መጠን ለበዳ ማሕበራዊ ጸረ ኣካል ክሳብ ዝምዕብል ምቕጻሉ ዘይተርፎ ምዃኑን፣ ክሳብ ሕጂ ግን ገና ኣብኡ ከም ዘይተበጽሐን ክብል ኣብ ጃን ሃፕኪንስ ብሉምበርግ ቤት ትምህርቲ ጥዕና በዓል ሞያ ለበዳታት ዝኾነ ዶክተር ኬሪ ኣልቶፍ ከም ዝገለጸ እውን እቲ ዝተረኽበ ሓበሬታ ኣመልኪቱ ኣሎ። ዝኸበርኩም ተኸታተልቲ ሜድያ ሃርሞኒ፣ ንሎሚ ዘዳለናዮ ናይ ዜና መደብ በዚ ወዲእና ኣለና። ኣብ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ፣ ንሎሚ ዘዳለናዮ ናይ ሓፈሻዊ ናይ ዜና መሰናድኦና በዚ ወዲእና ኣለና። ስጋብ ዝመጽእ ዘሎ ናይ ዜና መደብና ስጋብ ንራኸብ፣ ንሎሚ በዚ ክሰናበተኩም እየ። ደሓን ኣምስዩ።